سلام كبرات تخاتلتي دازني اكسترا نرومي شدشت حمله كلت شحن عيسران سلستنا بستدالو زيناتات قدس سينودوس أرثوذكساوي توحدو بيت كريستيان إثيوبيا تشعة إبيسكوبوسات مشامو سودان كابروسيا ناي وغنا فرتغت عدق دليت كم زلوا مغلاصا فيستيفال غيسن بزملكت زلو حدش حبريتاتاتن مزت تقارص سباو حجزات بزت حز اب تግራይ አጋጢሙ ዘሎ ኩነታትን ጌታቸው ረዳ ዑደት ንዝገብሩ ዘለው ጉጅለ ዘቀረቡ ሕቶን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልተን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም قدس سينودوس إثيوبيا توحدو بيت كريستيان إثيوبيا أب أوروميان كل الدوبن أب زركبه هاجر السبكت زمدبو تشعة إبيسكوبوسات كم زمرز أفليتو تقدس سينودوس تمال الربع أب زكايدو جوبئه هاقواف أب زلهم بتدرب سرح كعممو أب صنحن سجمات اللهم من أب زبلهم كسرحي النظام تشعة إبيسكوبوسات كم زمرز أمي أفليتو تقدس سينودوس أب توجوبئه عسات شمن تحسيات قوموسات بمقرب زبزح دمس نزرخبو تشعة إبيسكوبوسات كم زمرز أي حبيرو بز مسرت نتوم بقرب بغزي زموتو ناي دريداوا ጳጳስ አቡነ አረጋዊ ከተኮ ንአባ ኃይለ ማርያም ጌታቸው መሪጽዎም ኣሎ ኣብ ምዕራብ ኦሮሚያውን ኣብ ምዕራብ አርሲ አባ ሳህለ ማርያም ቶላ ኣብ ምብራቅ ወለጋ አባ ወልደ ገብርኤል አበበ ኣብ ምዕራብ ሐረርገ አባ ጥላሁን ወርቆ ከገልግሎ ተሐሪዮም ኣለዎ በተወሳኺ ኣብ ሆሮ ጉድሬ ወለጋ አባ ዓምደ ሚካኤል ኃይለ ኣብ ምዕራብ ወለጋ አባ ዘተክለ ሃይማኖት ገብረ አቡነ በደለ አባ እስጢፋኖስ ገብረ ኤጲስቆጶሳት ኮይኖም ከገልግሎ በቅዱስ ሲኖዶስ ተመሪ ጽማለው ካብቶም ሓድሽ ሽመት ዝተዋሃቦም ብዘይ አፍልጦ ኦርቶዶክሳዊ ተዋህዶ ቤተ ክርስቲያን ኢትዮጵያ ሽመት ተዋሂቦም ተባሂሎም ሰሓብ ተፈጢሩሎም ጽንሐ 26 ጳጳሳት ገሊኦም ከም ዝርከብዎም ተሓቢሩሎ ኣብ ዝሓለፈ ወርሒ ለካቲት አቡነ ሳዊሮስ ዝርከብዎም 3 ጳጳሳት ቆሮና ናይ ቤተ ክርስቲያን በመጥሐስ 26 ጳጳሳት በመሻሞም ኣብታ ቤተ ክርስቲያን ሕንፍሽሽ ተፈጢሩ ከም ዝነበረ ዝዝከር ኮይኑ በሰንከዚ ኣብ ዝተፈላልየ ከባቢታት ተሃገር በዝተፈጥረ ዕግርግር ህይወት ሰባት ከም ዝሓለፈውን ይዝከር ተማሊ ኣብ ልዕለቶም ትሽዓተ ዝተመርጾ ኤጲስቆጶሳት ኣብ ሃገረ ስብከት ክልል ደቡብ ኣብ ዝርከብ ላገደኦ አማሮን ቡርጅን አባ ክንፈ ገብርኤል ተክለ ማርያም ከምኡ ከዓ ኣብ ዳውሮ ኮንታ አባ ስብሐት ለአብ ኃይለ ማርያም ኤጲስቆጶሳት ኮይኖም ከም ዝተመርጹን ተገሊጹ ናይዞም ትሽዓተ ኤጲስቆጶሳት ወግዓዊ ሽመት በቆጻጽራ ግዕዝ 9 ሐምለ 2025 ብቅዱስ ፓትርያርክ ክፍጸም ከም ዝኾነ ተገሊጹሎ ቅዱስ ሲኖዶስ ብምልአት ጉባኤ 9 ሓደሽቲ ኤጲስቆጶሳት ክሸይም ኣብ ሰምዕ ስለ ጸንሐዩ ትማሊ ተግባራዊ ክኸውን ክኢሉ ቅድሚ ቁርብ ኣዋርሕ ብዘይ አፍልጦ ፓትርያርክ ቅዱስ ሲኖዶስን 26 ጳጳሳት ድሕሪ ምሻሞም እታ ቤተ ክርስቲያን ስርዓትን ቆናን ዝተሓሰይ ብምባል እቶም ሽመት ዝሃቦን ዝተዋሃቦም ብምውጋዝ ሽሞቶም ተቐንጢጡ ክንጸሉ ውሳነ ከም ዘመሓላለፈ ዝዝከር እዩ እቶም 26 ጳጳሳት ንዖም ሸሙን ኣካይዳታ ቤተ ክርስቲያን ንኹሉ ዘማእከለ ከም ዘይነበረን ምእመናን ብቋንቋም ከገልገሉ ከም ዘይክእሉ ብምግላጽዮም ሓድሽ ሲኖዶስ ከም ዝመስረቱ ሓቢሮም ነይሮም ንውሳነ እታ ቤተ ክርስቲያን ብምኹናን ዝጀመርዎ ስራሕ ከም ዝቆጸልዎውን ገሊጾም ምንባሮም ዝዝከር እዩ መወዳእታ ግን ናብ ሓደ ስምዕ ተበፂሑ መዕለቢ ከም ዝተገብረሉ ይዝከር ኣብ ጀርመን ከተማ ጊሰን ኤርትራውያን ክተኣኻኽብሉ ይኽእሉ እዮም ተባሂለው ኣብ ዝተጠርጠረ ከባቢታት ንመባእሲ ዘገልግል ከም ከራሮ ኣባትርን ኣእማንን መሓዝ ዝኽልክል ጊዜያዊ ኣዋጅ ከም ዝወፀ ፖሊስ ኣፍሊጡ እቲ ካብ 5-6 ሐምለ ክሳብ ሰንበት 9 ሐምለ ኣብ ግብሪ ዝውዕል ኣዋጅ ዝሓለፈ ዓመት ኣብ መንጎ ኤርትራውያን ዝተፈጥረ 7 ኣባላት ፖሊስ ዝርከቦም 33 ሰባት ዘቑሰለ ባእስን ዕግርግርን ከይድገም ንምግትኡ ምዃኑ ተመልኪቱ ኣብ መዕረፊ ባቡራት መዕረፊ ኣውቶቡሳትን ካልእ ኤርትራውያን ብእኩብ ክራኸብሉን ኣብ ዝኽእሉ ቦታታት ከራሮ ኣባተርን ኣእማንን ዝኣመሰለ ንባእሲ ዘገልግል ዝኾነ ነገር መሓዝ ኩልኩል ምዃኑ ዝሕብር ወረቓቕቲ ክዝርጋሕ ምዃኑውን መግለፂ ፖሊስ ብተወሳኺ ኣገንዚቡ ፖሊስ ጀርመን ኣብ ፌስቲቫል ጊሰን መንጎ ኤርትራውያን ክለዓል ንዝኽእል ባእስን ዕግርግርን ንምግታእ ምድላዋቱ ከም ዝጻፈፈ ብ3 ሐምለ ሓቢሩ ነይሩ እዩ መደበር ፖሊስ ከተማ ጊሰን ኣብ ዘርጎ ሓበሬታ እቲ ካብ 7 ክሳብ 9 ሐምለ ኣብታ ከተማ ክካየድ ተመዲቡ ዝጸንሐ ፌስቲቫል ብስንኪ ዘይውሕድ ፀጥታ ንኸይካየድ ምምሕዳር እታ ከተማ ሰሪዝዎ እኳ እንተነበረ ቤት ፍርዲ እታ ከተማ ግና ንኽካየድ ዳግማ ይኣፍቂዱ እዚ ዝኾነሉ ምኽንያት ድማ ወደብቲ ናይቲ ፌስቲቫል እቲ ጉዳይ ደጊሙ ክረአን ነቲ ባህላዊ ዕላማ ዘለዎ ዝበልዎ ምትእኻብ ክካየድ ክፍቀደሎምን ናብ ቤት ፍርዲ እታ ከተማ ናይ ይግባይ ጥርዓን ድሕሪ ምቕራቦም እዩ ይኹን እምበር ምምሕዳር ከተማ ጊሰን እቲ ብሰንኪ ስግኣት ፀጥታ ከይካየድ ሰሪዝዎ ዝነበረ ፌስቲቫል ንኽካየድ በቲ ቤት ፍርዲ ናይታ ከተማ ውሳነ ድሕሪ ምሕላፉ ነቲ ውሳነ ኣብ ባይታ ዘሎ ክውንነት ዘየጋነዘበ ብምባል ምምሕዳር ከተማ ጊሰንን ነቲ ፌስቲቫል ዝቃወሙ ዘለዉ ኤርትራውያን ድሌት ለውጥን እቲ ፌስቲቫል ከይካየድ
ንክካየድ ናብ ላዕለዋይ ቤት ፍርዲ ናይ ይግባይ ጥርዓን ኣቕሪቦም ኣለዉ ፖሊስ ከተማ ጊሰን ብወገኑ እቲ ፌስቲቫል ይካየድ ኣይካየድ ብዘየገደስ ኣብታ ከተማ ካብ ሎሚ ሐሙስ 6 ሐምለ ክሳብ ሰንበት 9 ሐምለ ኣብታ ከተማ ከም ከራሮ ዝኣመሰለ ንባእስን ዕግርግርን ዘገልግል ነገራት መሓዝ ከልኪሉ ኣሎ ዓለም ለኻዊ ትካር ረድኤት ኣሜሪካን ውድብ መግቢ ዓለምን ኣብ ትግራይ ሰብኣዊ ሓገዝ ደው ምባሎም ስዒቡ ደረጃ ጥሜት ትግራይ ናብ ዝኸፍአ ደረጃ ከም ዝዓበየ ናብ ስግኣት እውን ኣምሪሑ ምህላው ቤት ጽሕፈት ኣተሓባሪ ሰብኣዊ ሓገዝ ውድብ ሕብራት ሃገራት ወይ ኦቻ ገሊጹ ብደረጃ ኢትዮጵያ ህዙ ሰብኣዊ ሓገዝ ካብ ዘድልዮም 20 ሚልዮን ህዝቢ 24.5 ሚእታዊ ጥራይ ተበጻሕቲ ከም ዝኾነ ዝጠቐሰ ጸብጻብ ቤት ጽሕፈት ኣተሓባሪ ሰብኣዊ ሓገዝ ውድብ ሕብራት ሃገራት ወይ ኦቻ ኣብ ትግራይ ምጽንሐ ኩናትን ከቢድ ሰብኣዊ ቅልውላውን ተታሒዙ ግን ህዝቢ ናብ ዝኸፍአ ሓደጋ ጥሜትን ሞትን ወዲቆ ምህላው ገሊጹ ናብ ዝኸፍአ ደረጃ ጥሜት ዝሰጋገር ዘሎ ቁጽሪ ህዝቢ ኣዝዩ ይውስኽ ኣሎ ዝበለ እቲ ጸብጻብ ካብ ዓሚ ተመሳሳሊ ወቕቲ በሰንኪ ጥሜት ናብ ማእከላት ሕክምና ዝኸይድ ህዝቢ ብ196 ሚእታዊት ከም ዝወሰኸ ኣፍሊጡ ነዚ ከቢድ ስግኣት ኣብ ግምት ብምእታው ዓለም ለኻውያን ትካላት ረድኤት ደው ኣቢሎንኦ ዘለዋ ሰብኣዊ ሓገዝ ከም መሓይሻ እንተዘይክኢለን ከቢድ ሓደጋ ጥሜትን ሞትን ከጋጥም ከም ዝኽእል ኦቻ ኣጠንቂቑሎ በሰንኪ ምቁራጽ ሰብኣዊ ሓገዝ ቁጽሪ ብጥሜት ዝሳቀዩ ሰባት ዝያዳ ወሲኹ ከም ዘሎን ተጸበይተ ሰብኣዊ ሓገዝ ኣብ ኢዶም ጽንሐ ቀለብ ስለ ዝተወድአ ኣብ 24 ሰዓታት ሓደ ግዜ ጥራይ ክምገቡ ተገዲዶም ምህላዎም ዘመላኸተ እቲ ጸብጻብ ኣጃንስ ፍራንስ ፕሬስ ብውግድኡ እዚ ምልክት ናይ መወዳእታ ደረጃ ጥሜት ምዃኑ ኣመልኪቱ ብሰንኪ መንግስታዊ ስርቂ ብደረጃ ኢትዮጵያ ዝተቋረጸ ሰብኣዊ ሓገዝ መሊሱ ንምጅማር ዘኽእል መስርሕን ኣዋሃደ ኮሚቴ ምጥያሱን ዝጠቐሰ እቲ ጸብጻብ ክሳብ ሕጂ ምስ መንግስታት ክልልን ሃገርን እናተራኸበ ዳግማይ ሰብኣዊ ሓገዝ ዝጅምረሉ መንገድታት ከጻፍፍ ከም ጽንሐ ተገሊጹሎ እዚ ከምዚ እንከሎ ድማ ፕሬዝዳንት ግዚያዊ ምሕዳር ትግራይ ጌታቸው ረዳ ህዝቢ ትግራይ ብሓፈሻ ኣብ ከቢድ ጸገም ንዝርከቡ ተመዛበልቲ ወገናት ድማ ብፍላይ ህይወቶም ንምድሓን ዝተቋረጸ ህጹጽ ሓገዝ ንኽቕጽል ሕቶ ኣቕሪቡ ጌታቸው ረዳ ነዚ ሕቶ ዘቕረበ ኣብ ትግራይ ዑደት ንዘካይድ ዘሎ ጉጅለ ልኡኽ ዓለም ለኻዊ ፌደሬሽን ቀይሕ መስቀልን ቀይሕ ወርሕን ኣብ ቤት ጽሕፈቱ ተቐቢሉ ኣብ ዘተየሉ እዋን እዩ እቲ ጉጅለ ኣብ ከተማ ዓዲግራት ዑደት ዘካየደ ኮይኑ ብሰንኪ እቲ ኩናት ኣብታ ከተማ ዝበጽሐ ጉድኣትን ህልው ኩነታትን እውን ተዓዚቡ ምስ ጌታቸው ረዳ ኣብ ዝገበርዎ ዘተ ድማ ኣብ ዳግመ ሕውየት ትግራይ ብፍላይ ድማ ብሰብኣዊ ሓገዛትን ኣፋውስን ሓገዝ ንምሃብ ቁርባት ምዃኖም ገሊጾም ግዚያዊ ምምሕዳር ንለገስቲ ሃገራት ይኹን ትካላት ምስጋና ብምሃብ ህዝቢ ትግራይ ብፍላይ ድማ ዝተመዛበለ ህዝቢ ኣብ ከቢድ ሓደጋ ዝርከብ ምዃኑን ህጹጽ ሓገዝ ከም ዘድልዮን ይሓቢሩ እቲ ጉጅለ ልኡኽ ካብ ዝተፈላለዩ ዓድታት ዝተወከሉ ኣባላት ዝሓቐፈ ጉጅለ ክኸውን እንከሎ ኣብ ከባቢታት መቐለ ኣብ ዝርከቡ መዕቆቢ ተመዛበልቲ ተዓቒቦም ንዝርከቡ ወገናት እውን ብኣካል ተዓዚቡ እዩ ሱዳን ካብ ሩስያ ነፈርቲ ኩናት ክትሽምት ከም እትደሊ ናብ ሩስያ ወግዓዊ ምብጻሕ ዘካየደ ምክትል ልኡላዊ ቤት ምኽሪ ሱዳን ማሊክ ዓጋር ገሊጹ ንሱ ካብ 29 ሰነ ክሳብ 4 ሐምለ ኣብ ሞስኮ ኣብ ጸንሐሉ እዋን ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ካልኦት ሰበስልጣንን ብምርኻብ ሩስያ ኩናት ወተሃደራዊን ሓይልታት ሱዳን ኣብ መፍታሕ ክህልዋ ብዛዕባ ዝኽእል ኣበርክቶ ተመያይጡ ኣብ ርእሲ እዚ ሱዳን ኣብ በረራ ጽገና ነፈርትን ካልእን ዝነጥፉ ኣባላት ሰራዊት ኣብ ሩስያ ንምስልጣን መደብ ከም ዘለዋ ሪያ ኒውስ ምዝተባሃለ መርበብ ሓበሬታ ኣብ ዘካየደ ቃለ መጠይቃ ተንቢሁ ሩስያ ምስ ሱዳን ናይ ነዊሕ እዋን ወተሃደራዊ ዝምድና ከም ጸንሐ ዘዘኻኸረ ምክትል ልኡላዊ ቤት ምኽሪ ሱዳን ዝኾነ ማሊክ ዓጋር ኣብ ቆጠባን ንግድን እውን ብዝያዳ ዝተሓገዘሉ መደባት ክህሉ ምዃኑ ኣስሚሩሉ ሱዳን ካብ ሩስያ ነፈርቲ ኩናት ንምሽማት ተቋመት ዘላ ብጀነራል ዓብዱልፈታሕ አልቡርሃን ዝምራሕ ሰራዊት መንግስቲ ኣንጻርቲ ኣብ ከተማ ካርቱም ኣብ ዝርከብ መንበሪ ኣባይትን ህንጻታትን ዓሪድ ዘሎ ብጀነራል ሙሐመድ ሐምዳን ዶግሎ ዝምራሕ ሓይልታት ቁልጡፍ ደገፍ ጽዑቕ ናይ ነፈርቲ ደብዳብ ኣብ ዝቕጽለሉ ዘሎ እዋን እዩ ሓደ ካብ ላዕለዎት ሰበስልጣን ናይቲ ብጀነራል ዓብዱልፈታሕ አልቡርሃን ዝምራሕ ወተሃደራዊ መንግስቲ ዝኾነ ማሊክ ዓጋር ናብ ሩስያ ዝበጽሕ ዘሎ ነቲ ብጀነራል ሙሐመድ ሐምዳን ዶግሎ ዝምራሕ ሓይልታት ቁልጡፍ ደገፍ ክደግፍ ምጽንሑ ዝንገረሉ ዕሱብ ሰራዊት ቫግነር ምስ መንግስቲ ሩስያ ኣብ ዝተባተኸሉ እዋን እዩ ቫግነር ዕጥቁ ኣንጻር ሰራዊት ሩስያ ድሕሪ ምልዓሉ ኣብ ሞስኮ ንዝርከብ ቤት ጽሕፈቱ ክዕጾ ዝኣዘዘ ፕሬዝደንት ሩስያ ቭላድሚር ፑቲን ዝተፈላለየ ሃገራት ምስቲ ዕሱብ ጉጅለ ዝነበረን ስምምዓት ምስ መንግስቲ ሩስያ ርክብ ከም ዘይብሉን በብመንገደን ክሕዝኦም ምሕባሩ ይዝከር ንሩስያ ወተሃደራዊ ማዕስከር ሓይሊ ባሕሪ ክትህብያ እትበሃል ዝነበረት ሱዳን ብወገና ድሕሪ ምውዳቕ ስርዓት አልበሽር ርጉእ ማእከላይ መንግስቲ ስኢና ኣብ ዝዋን እዚ ኣብ ኩናት ክልተ ተጻረርቲ ወተሃደራውያን ሓይልታት ተሸሚማ እያ ዘላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም